نتن كانوا تشفلقوا أورومي عايزها نزلوا مناتو حزب أورومو أبغوني أبكال تسمع أوري سلازخانة حزبهم حرا خاب إيدو خيدي حزب تقرأ كله خاب إيدو خيدي مجرشة تسجع زلوا حزب عفارون خاب إيدو نخدي حزب سمالاون نخدي حزب دبوون نخدي أب أورومو حجي بقى تسجع زلوا نو أورومو زي بحال زقبر زلوا مخنيات ما مارس سلازي ولي أجي تاينا خن بلدنا نامسلكم أجي بابو ميديا أنا زأته هو بقدامي أبز مكونن زبال ودي والكايت فاميلي زبال دمك أزودي نايتك كذا زبال زول زبال زلوا أو حمرة زلوا عطوات بمكلاكا بلوجستيكن بفدرال باجت تسلي لهم كابقى من قست وسع زخانو قبل الحزب تقرايس قفع جوناسايد فصيمم ديوم تولكو بفصم يلن من يتمكنن زبال تبيدو لا زين بقدامي بابو اتي خير وركا غزا بفصم قفع جوناسايد يفصمون يلن وا اما من تايدا تاثير كان يركا صحا حوحات قوام نيركا قدمت خوينات ام عرب تقراي تقوام نيركا حوحات قوام نيركا لهم غريفهم خادو اغرفون تقراوي سلازخونه تقراوي خطفق سالو سلازبرو اسيرم قطقيطما بيلمو بعلمن بعل دمك زوريتن تكززب زبالو كمز عينت سبات دينايت زغور زخدو نهزب تقرايس حج معراب تقرايس اتما اوزلو تكززب زبال عطوات احواتيهم سلازي ام السودان زلو بكالس يملسنا اوزلو حاونت زخوندا قتيلمو حاونت زخوندا چفچفهم تكزاتيمو حاونت زخوندو حشوا قبيرمو حاونت زخون يردا تخلاقي لمنو كم زعينت زرب حواتي تقار حواتي نحنا ودب حواحات مقوام بعد بابو مسلكمي مدقاف مسلكمي جن حزب خم حزبي كم بعد جيتاچو صارقان كدي امزلو حزب خم حزبي مسؤات تخفروا مريت كم مريت كا لا مريت كا نواق عداغا تقرب تخين كا جن زعبيك حدا طلمتي ولا هو مشلك عدي خان بخان صلا حزب خان مريت كان جن كم يجي حمرا انا لاودنت من مريت تግራይ كل جزء حليفه هي يفلطنا تعرف كيف نبر انا او كو تقبلك طعمي تقبلك اذا مريت تግራይ حلفومي انا مريت تግራይ زي مريتنا ون حاتنا على الوها ملاش صعب الرافع متما لما المولنا يركب كاتب بالكا اون بطعم حقيس كان نغيرك او عنتوي ابز زي درادر تخينو بخالق جنا بوليتيكا مفلاين حالينا صقم يلني لا مريت كان حزب خان كن لو واقع عدا زقرب تخينو بين داخل زارب ابي انا عددا خينا انا مشلك خنفتحو سلازي اليكس قتل اسكي اليكس كوكا بابو اليكس thank you first of all انت هم بجمركو لجمرنا ايه يالكو اليكس لا سمعنا ايه قالوا بشاشو اسمع اوكي الناس سلطان ላይ ያሉ የሚሰራ ህገ መንግስት እነሱ ሲወርዱ የማይሰራ መሆን የለበትም ምን እያረጉ ነው እነሱ ከውጭ ጋር ምን እያረጉ ነው እሱን ትቼ ማለት ነው ስለዚህ አሌክሲዬ እነሱ ህገ መንግስት ያሉ የሚሰራ እኛ ያለን ማንሰራ ጥሩ ህገ መንግስት ካለ دحر كوينات بتقرينيا خزاركم بركم خبر لكم ما حرجه اطرح سلازخلي يسمع سلازخلي هجا منغستي ابانا كون زي سرح اباتهم كون يسرح هجا منغست نحرحالي دا ኢትዮጵያ ተባል በህገ መንግስት እንድትተቢላ ትግራይ ኮለ በቋንቋ ኢትዮጵያ በመሃል በቋንቋ ስለተኻለለ ትግራይ ናብ ነበረቶ ቅድሚ ኺናት ነበረት ንምንታይ ዘይ መልሳዳ ሓደንስ أو سمعك يوندي حمر حاوي 4 كيلو ያለውን ገዳይ አንድ ፒኮኒዮ ትልቅ
አፍንጫው የረዘመ እንትን ስላለ ውሸት ከኤስ ከዚህ አንድ የተሰጠውን አንድ ሳምንት በፊት የተሰጠውን ትንብሎ ነው ተናገረው ሁለተኛ ውሸት ነው ድባቅ የሆነ ኮምፕሊትሊ ውሸት ነው ሶስተኛ መጀመሪያው አንተ አሁን ባልከው ነው ይህ ኮነሬል በጀነሳይድነት የሚጠየቅ ነው ያውም በሲኤንኤ ዩናይትድ ኔሽን ያወጡት ነውና አሁንም ሄዶ የኛ ህዝብ እዛ ሄዶ የሚቀላቀልበት ይሄ በጀነሳይድ ህዝባችንን ባህር ላይ ከነነፍሳቸው ገሎ ጥሎ ሱዳናዊዎች ናቸው ሬሳዎችንን ከወዛ ወንዙ ያወጡ እንትን የቀበሩት ገዳዩ ተጠያቂ ዋናው ያስሙንም መጥራት የማልፈልገው ኮነሬር ነው ስለዚህ እሱም በዛ ላይ ላቁምና የማይሆን ነገር ነው አሁንም የሚሉት ማይሆን ነገር ውሽም ያ ካጂ ባንድ ጊዜ ባንድ ወቅት ሰነታይዝ ያልነው ከነ ሁሞራም 10 ጊዜ ሁሞራም ቢሆን የማይሆን ነገር ነው ህዝባችንም ትምብለን የምንልክበት ምክንያት የለም ከነህግ መሰረቱ ከነጠባቂዎቹ ነው የሚከደው ያቺ ሀገር ምትያዘው ናው እኔ በጣም የሚገርመኛል እንደው የኛ ህዝቦች እኮ በጣም የሚገርመኝ ክርስቶስንም የሰቀሉት ይዋት ነው ሳይሉ አይቀሩም ታይም ቱ ታይም እኔ እንደው በጣም ነው ሌላ እንደው መልስ የለኝም ሶስተኛ ሀቅን ፋክት ሁሉ ጊዜ ጥሩ ነው ሲናሪዮ ላምባርም ተጠፋይ ነበር ሚት ግባር ሚኪ ፋክት ፋክትን ለማወቅ ትልቅ ነገር ነው እውነትን እንዴት እንደሆነ የራስን እውነት ፈጥሮ ማውራት ግን እውነት ያንተ እውነት ያ እውነት አይደለም ስለዚህ ክርስቶስን ህዋት አልሰቀለም ሁለተኛ አገራችን ነፃነቷን ብትፈልግ አብይ አህመድ አይደለም እንትኑ በኢንተርናሽናል ሎ አለና ህዝቡ የመረጠ እንደሆነ ከዛች ገዳይ ከዛች ጨፍጫፊ ሀገር ጋር መኖር አልፈልግም ካለ ህዝቡ ከመረጠ ምርጫ አለው ምክንያቱም ለ15 ጊዜ በትግራይ ላይ የተደረገው ጀነሳይነት የተቀመጠው ዩናይትድ ኔሽን አለና የዩናይትድ ኔሽን ህግ አለ ሌላው ስንት ጊዜ ነው ኤርትራ የምትባለው ሀገር ከኢትዮጵያ ጋር የኖረችው ብለን ማየት አለብን እነ ዮሐንስ ነበሩ ከዛ በፊት ነበሩ yes ምናልባትም እንደዛ ቱርኪሶች በዛን ጊዜም ደግሞ ቱርኪስም ይዟቸው ነበር እንግሊዞችም ይዘዋቸው ነበር ይሲ የነጻነት ውጊያቸውን ባካሄዱበት ጊዜ ለምን መሰለ የተዋጉት ለነጻነታቸው ነው በኢንተርናሽናል ሎ ሬፈረንደም እንዲያደርጉ በህዝቡ ተጠየቀ አሁን ሂዱ ብሎ የሰጣቸው አይደለም ያ ነፍሱን የማረውና የህግን ስለሚያውቅ የዓለምን ህግ ስለሚያውቅ አንድ ውርንግጥ የዓለምን ህግ የማያውቅ የራሱን ህዝብ ጨፍጭፉ 1.5 ሚሊዮን የጨፈጨፈ ህዝብ ጋር ኮምፔር እያደረከው ህዋትን ዳቢሎስ እያደረክ አየህ ጥላቻ እኮ ይሄ ነው የሚባል ጥላቻ አይደለም ያለ ሌላ ሁሉ ጠርት እንትንትለ ጥላቻ ያንን ፓርቲ መጥላት ትችላለህ ነገር ግን አንተ አሁን አይምሮህን ሙሉ ሞልተ ስለ በረሃው ትናገራለህ ኢንዲፔንደንት የሆነን አገር ነገር ግን አገሬ ነክ ያልምትለው አገር ግማሹ ተቆርሶ ተወስዶ እያለ አይምሮ ብሬን ዋሽ አድርጎ ስለ በረሃ ስላለ ነፃነት ለወሰደ አገር ፍላግ ላለው በዩናይትድ ኔሽን ለሚታወቅ አገር ይሄ የኛ ነው አሉላ ያመጣው ነው ዮሐንስ ያመጣው ነው ያልክ ክርስቶስ ይዋት ቲፒኤልኤፍ ክርስቶስን የሰቀለ ነው ማለት ነው ይቀራ ያ እውነት አይደለም
በዚህ ጊዜ ልዩነት እንኳን ቢኖረን የስለዛ ህዝብና ስለዛች አገር ስለ ሄሪቴጅ ፍቅር ቢኖርህ 4 ኪሎ ያለውን ገዳይ የሚያወራውን ቅንጣት ያህል ከመጣየፍ መቁረጥ የለብህም ነበር። 4 ኪሎ ያለው ገዳይ ህዝብህን የገደለው 1.5 ሚሊዮን ህዝቦችህን የገደለ ገዳይ ምን ፋዳ አለው ቢያወራ? ውሸት ነው። ከኤ እስከ ፒ እፍረት የለውም። ከኤ እስከ ፒ ቁጭ ብሎ ያንን መንጋ ህዝብ ሲያወራው የነበረው ሐሰት ይሄ ነው የሚባል አይደለም። ይሄ ነው የሚባል ከአንድ መሪ አፍ የሚወጣ አይደለም። ነገር ግን ደግሞ የጀመረው ስልጣኑን የያዘው በውሸት ነው። አታሉ ነው። ሁሉ ጊዜ እንዲሁ አታሉ የሚኖር ይመስለዋል። ስለዚህ አይንህን ከመጀመሪያ ከጠላት ጋር ፎከስ ማድረግ ማውጣትህ ነው የሚያሳዝነው። እኔ ማዝ ነው ይሄ ገዳይ ያቆላመጥከው አንደርግራድ ባችለር ዲግሪ ያገኘሁበትን ዩኒቨርሲቲ ስሜ ተጽፏል። ሌሎችም ዲፕሎማ ያገኘሁበት ስሜ ተጽፏል። የለም ከየት እንዳመጣው የማይታወቅ ዶክተር ብዬን ኮልስ አልችልም። እኔ የምለው 4 ኪሎ ያለው ገዳይ የተናገረው ሁሉ ውሸት ነው። ሀቅ የሌለበት ፋክት የሌለበት ብዙ የሚኬድበት ቦታ አይደለም። ሩቅ መሄድ አያስፈልግም። እውነቱ የሱን የተናገረውን ነገር ለመመዘን። ስለዚህ ህዝባችን እሱ እንዳለው አይደለም የሚመለሰው። ህዝባችን ወደ ይዋል ይደር እንጂ ወደ ሁሞራ የሚመለሰው ከነስነ ስርዓቱ ከነ ህጉ ነው። ተመልሰን አራደር እዛው እዛቸው ያሉበት ረሃባቸው ያሉበት ይሻላል እንጂ ያሳዝናል። ጅብም ይገወላቸው ቢሆንም ይሻላል እንጂ ተመልሰን ለነዚህ ገዳዮች ያ ኮነሬል ከነስሙ ነው በዩናይትድ ኔሽንስ በጀስትነስ አይነት ያለበት ገዳይ ነው። ገድሏል ህዝቡን። እንኳን የሚያሳዝነው የተወለደበት አገር ክዶ እናት አባቱ ያሉበትን ክዶ እንደሱ ከሱን የመሰሉት እንደሱ ቋንቋ እንደሱ የሆኑትን ነው አስሮ ገድሎ ጨፍጭፎ። ለሰን እንደው ጆሮ ካለ ስማ። ሌላው ቢቀር በሲኤንኤን በቢቢሲ ስለዚህ ሰውዬ ጀነሳይነት ተነግሯል። ስማ። አብይ አህመድ ትለናለህ እንዴ? ህወሓት ነው ትለናለህ እንዴ? ተነስተ ተነስተ ለዚህ ሁሉ ጥፋት ህወሓት ነው መለሰ ነፍሱን ይማረውና ያንን ጠቅላይ ሚኒስትር ተወቅሳለህ እንዴ? ከማን እኔ እንደው ከንቅልፌ ነው የተነስቼ እንትምልህ ሀቅ የሌለውን ነገር ከዛ በፊት ነው ኃይለ ሥላሴ ይኸውልህ የኤርትራ ሁኔታ እኔ መግባት አልፈልግም። እዛውስ ግን ማወቅ የፈለክ እንደሆነ በረፈረ በፌደራሊዝም ስለተፈራ እኮ ነው። ለኤርትራ በጣም ነው የምትፈራው። ስለተፈራው የምፈራው ነገር የለም ወገኔ። ቆይ ባቦ ያ ሆርደከ አንድ ላስወርድ ነኝ ዛስ ዲስፔክት አላህ እዚ let me tell you something አብዚ አخنغرك على حنت غزا ባቡ كل غزا تزارب كلها عدل يبقى مش لا أليكس كم زي الكاخد زارب وقن غرتها ولا اوكي سدي إيرترا يزاريس كم يجروا إيرترا حزب تقاي يكون إيرترا فرح يكون إيرترا كون صالح حمد هو حد فرح يا الشعبية هو حد الشعبية فرح بدنا بيجر ميت قبر لي فرحنا نفلت المن
وا شعبي أكو بعلي تصوم دبيلو بابو بعلي كوي تصوم ده بعلي تصوم ده حكيتنا بابو حنت جزما بابو ميديا ميت حنت جزما 100 كبر لي أنا حد 100 كبر لي ما نم تجراوين ما نم تفرح يلا أفتخبان عصوان كوري خلا سلست 160 دقيقة تخفيف وزب تجراي ها تجراوي ود حمر أتجاجل لها تجراوي جنايو هو حاتي رول كان هو حاتي تجراوي كوي تجراوي ودم كوي خلا متقبل لما تاب ناقور كان خط الزارة ولا زجاجة خاري حتى زارة ولا تاب أليكس هو حات مش هو حاتي لا غيالم حمك حتى ميت نقور حنت جزاب ميت نقور ما أول قتل اللي مستر باب أوكي أول هايل سلاسي فيدراليزم كفيدريشن سيجنانيو هايل سلاسي يفرمون اندزي يفرمون اندزي عند 4 كيلو ያለው ገዳይ ሲፈርም 5 ዓመት አልፈጀባቸውም የፈረመውን አኔክስ ያደረጉን ሁሉ የፈረመው ሁሉ ክዶ ሲያደርግ ጃባ የሚባል ከነዚህ ከሻባያ በፊት ጃባ የሚባል 5 ዓመት you know 5 years ምን እንደሆነ 60 months ነው ጀብሃ 60 months ነው ጦርነት የጀመሩት ለኢንዲፔንደንት ናቸው ከ60 ወርቀት በኋላ ከተፈራረሙ ከዘተሳሩ በኋላ ከ30 ምናምን ዓመት ጦርነት በኋላ ዓለም ማውቆላቸው ገባ በዓለም ጸድቀው ዛሬ የተለዩ አገሮች ናቸው ይሄንን ይዋጥል ይሄ ነው እንትኑ ስለዛች ሀገር ያወክ እንደሆነ 27 ዓመት ሙሉ ያለ በረሃ ያለ ውሃ ታይገር ተብላ ነበር የአፍሪካ ታይገር በጂዲፒ 10% ያደገች በየአመቱ ስማሄነን በየአመቱ 300,000 ሰራተኞች ቀጥራ እየተቀጠሩ ነበር ስማ ደግሜ ልንገር ይሄንን ከአንድ ዩኒቨርሲቲ የአገር እድገት የሚጀምረው በእውቀት ነው ከአንድ ዩኒቨርሲቲ 42 ዩኒቨርሲቲ ተፈጥሮ ሃይ ስኩልማ በየጎዳው በየህዝቡ ያች አገር ሲፈጥራት መልቲ ላንጉዌጅ መልቲ ካልቸራል ነበረችና ኤውለ በየቋንቋው ህዝቡ ተምሮ እውቀቱም አንተም በቋንቋ ተምረህ ያልነበረው እኔ እንዴት እንዳደኩ ታውቃለህ እኔ ካንተ ሽማግሌ ነኝ አዲስ አበባ ነው ተወልጄ ያደኩት አጋሜው መጣ ትግሬው ይሄ የባጅ ኦፍ አነር ያደኩበት ነው በአብሮ አደጎቼ የቅጽል ስሜ ይሄ ነው ስማ ስለዚህ አው ህዋትን ጥላ ነገር ግን ክርስቶስን እንደሰቀለች አድርጋ አታውራ አንድም ፓርቲ መጥራት አለበት ፋክቱን ይዘህ ነው ይሁንና ቦር በተቀበሉት በ7 ዓመታቸው ከታይገርነት ተበድረው ገንዘብ መክፈል የማይችሉት ዲኖ ያወራ ሁሉ ስለ አይቢኤም የጻፈለት ሐሰት እኮ ነው 1 ቢሊዮን ዶላር መክፈል ስላልቻሉ ፈረንሳይ ሚቲንግ አድርገው ስለተቀበላቸው አሜሪካን ሄደው ኖ እዛ ወርልድ ባንክ ኖ ስላሏቸው ሚሆኑትን አተው ሚሸጡትን ግራ ለፍትና ራይት እያደረጉ ነው ስለዚህ እባክህ ጥላ ያንን ፓርቲ ስጠላ ግን ፋክቱን ይዘህ ጥላ ስጠላ ህዝቡን አትጥላ ህዝቡን ነው መጣላው ፕራዮሪቲ የት ነው አይ 4 ኪሎ ያለው ገዳይ ፊድ የሚያደርግ ነዚህ ባንዳንድ የሚያሳዝኑ ባንዶች በነሱ ሰምተህ ወገኔ እንደው think about it እነዚህን ሰምተህ እነዚህ ለወዳቸው ያደሩ ባንዶች ሰምተህ ልክን ነገር ግን እናንተ ለነዳ እኔ በደግፋት ወይንም ሌሎች እህቴ ምናም ያንን ፓርቲ ከነቅፋቷን ብንደግፈው አንተ ባደግፈው ፕራዮሪቲያችን እኔና አንተ ወኋላ ይሄ
በኋላ ምንጨፋጨፍበት ይሆናል በኋላ ምንነጋገርበት ዛሬ አንድ ሆነን እኔና አንተ ህዝባ መሬቷ ያቺ ሀገር ቆርሰው ቀርሰው ቅርጽ ስማ ቋንቋንም ያጠፉሃል በአንደኛው ክፍለ ዘመን ሆኗል ናይጄሪያ የሚባል ሀገር ሰምተሃል አንድ ክፍለ ሀገር እንዳጠፉ ቋንቋውን ሁሉ እንዳጠፉ ይሄን እንዲያደርጉ ማመሰለ ለዚህ አድቫይስ የሰጠው ከጦርነቱ በፊት የሰላም ሰባኪ የሚመስለው አበሳንጆ የሚባለው ነው በዛን ጊዜ ጄኔራል ሆኖ ያንን ክፍለ ሀገርም ያጠፋ ባንዳንድ በውስጥ ባንዳዎቹ ተነስተው ዩኒክ የሆኑትን ዲፈረንት የሆኑትን ክፍለ ሀገር ዛሬ በዛች ቋንቋ በዛች ያለው ክፍለ ሀገር ውስጥ ያለው ቋንቋ እንኳን እንዳይናገሩት በህግ የተከለከለ ነው የውጭ ከየክፍለ ሀገሩ አምጥተው አስፈራዋቸው ያ ኔቲቭ ያለው ህዝብ ተበታትኖ ይሄ እንዲሆን ነው የምትፈልገው ፕላናቸው ይሄ ነው እኔ ኑስ ልንገርህ ፕላናቸው ይሄ ነው ያቺን ሀገር ለዘሩተሮች ለልጆች ለሚመጡት ትውልዶች ማተላለፍ ከሆነ ዛሬ አንተ እኔና አንተ ሪስፖንሲብል አለብን እቺን ሀገር የመጠበቅ ከጦርነቱ በፊት እንደነበረችው መመለስ እንዳለባት ይሄ ይሁን የኔና አንተ ፕራዮሪቲ ወገኔ ሚስተር ባምቡ ሪሊ ሆት ክርስቶስን አሰቀለም የምትለው ነገር በእውነቱ ከእውነት የራቀ ነው መቃወም ፓርቲ መቃወም ትችላለህ ነገር ግን ይሄንን ያልከው ነገር በጣም ነው እኔ ማዝ ነው በጣም ሳከብር ስለ ትግራዋይነት ባከብር በተናገርከው ነገር ግን አልቀበለም ለረጅም ጊዜ ተናገርኩኝ ስለሰጣችሁኝ እድል አመሰግናለሁ ጥያቄ ሕቶ ገለ ይፍቀድ ወደ ሕመራን حطو ثانك يو حضرتك بابو بس حضرتك زحوي والشر غسلي حصر እንዳበላ ابي احمد ساتم هجه መንግስት አخرو ይخبر احنا اخنا بالكلمات زي يخبر هجه መንግስት انا دمጽ لني ወደ ሕመራ ሓደ ግዜ انا دمጽ لني ስራሕ ስለዘለኹ ሓደ ሰብ ዕድል ሃቦ መብኽሪ ክዛረብ اوكي አድመጋጽሊ اوكي مجمرة ناي إرترا كارخر وانوكم مقرم تخبيه ناي وعلي رئيتو هذا حزب إرترا نسالة عامات كوانا نقدميت كبحوحات نقدميت سلنا تسنتهم نعتقال السيام نيرو سلازي ببعلم زرخو ونتسانت اندقنا حام مليليك حتتم نمليليك نياخا نبقويتانا خحزين نمليليك حتتم مليليك مرة من لا شيء عملية تغيركم وغيرهم نزاول عملية تغير غيرهم بابو سنة سرعة غير بابو حساباي تجلس بلصقنا حزا انا صلاح الحمد لله تجرى حسابي قلت يا انا حزم بلصقنا عمون قلت علمي بلصقنا ايخا نصانت تبحال تحت زلخا بلصقنا ايخا حزا انا مس بلصقنا قالسكم زلخو فليطيه حسابي يذهب علق تግራዋ እየተባሄሉ ተሸፋፊኑ بسم ትግርኛና አይ ዝዛረበኒ نيبر አይቀበልን ካብ ድሕሪ ህዚ ናይ ዓላማ ፈላላይ ህዚ ወዲ ሕመራ ቃልስ ተኾይኑ ዓላማው ሂድምፃ بعلامه ይቃለስ انا وزي ተደራዲራ ዝኸደሉ ነገር የብለኝ አይሸፋፈንን ከማንም ሰብ بعلامه ይቃለስ ስለ አነ መበል 17 ዓመት ቃልስ ምስ ኤርትራ ናይ ባዕሎም ናይ ጋራ ፀላእ ነይርዎም አግሪመንት ገይሮም ደርጊ ይቃለስዎ ነይሮም ብዛዕባ ናይ ጽነት ኤርትራ ግን ኤርትራውያን ናይ ባዕሎም ንናጽነቶም ተቃሊሶም ናጽነቶም ዝኣወጅም ዛሴት ቢኮዝ ሚሊሊክ ዓድዋ መረምላሽ ኢሎም ዝሃቡ ኪድኖ በጎይታና ካሕተት ህዝና ሕወሓት ኣይትለማመፅ ኣይንቕበለካ ሕወሓት ዝበሃል ታሪክ ሓዘምፂኻ ናትካ ናይ ብልጽግና ሽውሓት ክትፍጽም عصابيلك حزب تمصኦ ናብ ሕወሓት زي السمها ما نمي يقبلك تولد يحلفك انا يكونكن تقراوي توزلا سجن يتحلفك انت كنقرك اذا خفلت لك سلازي ሕወሓት كنكعل يحمك ويحمني زي شو مخلع على كل يحمني هو اي يحمننا يبلك سلازي حمن ما
كملسيه كم ما نم تشفافي نزل زيكد مخنياتهم بما تكلوا حوحات بمسمور سلازامن مالتي زين فالط لنا حدا بزعوا ابي حق منغستي ابي حق منغستي خبر الذي حزي اثيوبيا تايز لنا زل ابي احمد ابي ጨነው ወሎ حزي ጨነው ወሎ ጭንቀለው አፍርሰለው አምጠለው حز عففف في الخزاره حفقف كل كزاره قدنيو እንደ ጠለምትና ሰማዕ هو هذي እንደ ጠለምትና ወል ፕሪቶሪያውን ረስዕየ ኮይሉ ትምሳት ዋ ታምር ቆዩ ምስመኒና خمس ተፈራረምና ወንግራዛት ወካ ነገር እዩ ፕሪቶሪያ ትባል ከተማ ተማሂረሲ ታኻተማ ረስዕየ ይሉ አይገርማ ካን ትግራይ ያስረይ እና እንደ ጠለምትና የተመዛበሉ መመለስ ጠለምት በሐላፍነት ይመልስዎ ናይ ጠለምት ህዝብ እኮ በሐላፍነት ስለዚህ ተመለሰ እኮ ንخل አይ ጆኖሳይድ እኮ ይተዳሪጉ ትምሳት ከመይ ነገር ዚ እንገልጾ ከመይ ገርና አይና ሱልካ ድፈን እዩ አይነ ሰርሕን ተኸልና ሐዚ ሽኻልና ሒዝና አይና because ሓደ ግዜ አኻ ትጋገ መበልካላ አይትጋገን ይኻ ስለዚህ አብይ አምጥ ስለዘለ ሐዚ አብ ጭንቀት ስለዘለ ገና ሬ ከነብለይና ገና ይጭነቅ ይዘሎ ምጥ ባቡ كيدا بوغيتانا حزب زعوا بلصقنا وزنا ايكتنغرني بابو ميديا از بلصقنا ناي بلصقنا تلالاخي بتغرينيا غن ززاره حزي ناي بلصقنا كايدا ببعلم ወይ በኬኛ ይዛረውኻን ወይ በመሐርኛ ይዛረውኻን በተጋሩ ብልጽግና ገይሮም ግን ይቃለሱናለው እዚ ፈሊጥ ካብዚ አዘለኻ ትግራዋይ ክትቃለስ ተኮን ካናስ ኻውጽኻ ተቃለስ እንድ ነፃነት ዝበሃል ሰብኣይ ው ነዚ አለ ይመጽ ናይ ብልጽግና ዓፊሩ እዩ ዝኸይድ ሳይፈለጡ ላይሰንሶም ይሓዙ አነ ውዚ ተለማሚፀ መንደኾንየ ዝበሃል ቃልሲ አይሰርሕንም ቃልሲ ኢዝ ቃልሲ መትከል ኢዝ መትከል በቃ ለቀ ስለዚህ ዓላማ ሓይስካ ኣኻትወዕና ኣይክተዳኽም ሕወሓት እናበልካ ንትግራዋይ ክትወቅዕ ሕወሓት ኣመትከሉሎ ሕወሓት መስመር እዩ ኣለቀ ሕወሓት ዘውርዶ ሕወሓት ባዕሉ ብባዕሉ ኣሎ ካብ ካድረክ ሻዋህዮስ ካብ ታሕቲ እንታይ ትብለና ኣለኻ ሕዚ ንሕና ብዛዕባ ሕወሓት 10 ግዜ ሕወሓት ክዳነ ቀደደኒ ሕወሓት ጨርቀይ ቀደደኒ ሕወሓት ባቡ ሚድያ ሓውዚ ሰምዖ እዚ ኣነ ብዛ እንዳወዱ ሕመራ ክመፅእ ሕወሓት እዩ ዝኢሉ صوغدفني بلصقنا خاصها حيبلك لكم ስለዚህ انا خولا زدلي بزعبا حق منغستي نحنا ابزيك كلير غيرك حلف عدلها بنود حمورا افتي 27 عامت حق منغست خبر كله تطرينته لتقلاي منستر زخونو حقታት حق اوጪ حق اسفصامي حق انتاي زبحال الله اسታት ግን ተጠሪነቱ ዝባሃል ሕጊ ببرلما كلن او قلصي بوليس دهنات كله اندر برلما او اندر تقلاي منستر كويني محضر نيرا انا زي زفلت نيرا حق منغست خبيرو يخيل نيرو ناي كل الحطاون تهليون كللات نبعل كم زب دبوب قلمله شعل علو نيرم حتى العلو نيرم زم سلطه قلمله بهزبي زتداني بهزب زتغبره ابارلمان داتمايتو يخدل نيرم مانم سب بشمغلنا زودا بشمغلنا نيرو نعمنته بزو بورنا خبابي انا يذكر ايشو بعل ملس زخدو وزنورو حق منغستي ناي حزب حتى زملس حق منغست غيرو اتو ممحدري يخد نيرو سلاز بوزي يخورو نيرم نت حق منغستي كلنا انا يحق منغست تجزعتي إنايلنا نتحق منغستي اخبيرنا نخنيرنا حزبي اي چفچف نيرو حزبي اي قتل نيرو جنوسايد اي وجه نيرو اسران شو عتن احمد طيب لنا الحزي ابي احمد هي زي جنوسايدر كن ابلع الحزب تግራይ حق منغست طحيسو حدا كلتا غزي ابزي اخرت ነገር ከቀመጥ ወደ ዑመራ ቻንስ አበኒ حدا تግራይ ኮዓ خሎ ናይ ካሊ ማለት አደኻ ውላድካ ማለት እዩ አንደር ሕገ መንግስት ዝነበረት ትግራይ ክልል ኮይና ዝተቋቆመት ክልል ጎረቤት ዓድን ጸዊዑ ዓረብ አማራት ጸዊዑ ሸውዓተ ዓድ ገይሩ አደብድብዋ እዩ ሓደው ሕገ መንግስት ጥሒሱ ን
ኣብ ኢትዮጵያ ትርከብ ክልል ትግራይ ወቂዕዋ እዩ ሓደ እዚ ይጥሒስ ባዕሉ ብግልፂ ይጥሒስዎ ካልኣይ ምስ ኤርትራ ዝነበሮ ርክብ ቡና እናሰተየ ኣብይ ኣሕመድ ቁርስ ቡና እንዳቀረበ ዝገበርዎ ናይ ክልቲኦም ርክብ ትግራዋይ ይፈልጦ ሕጊ ከበር ኢና ዝበልና ንሕና ቢካዝ ናይ ኢሚግሬሽን ርክብ ኣሎ ሃገርና ሃገር ክትራኸብ ተኮይንካ ላዕላዊ ሃገር እየን ክልቲአን ኢትዮጵያን ኤርትራ ስለዚ ከምታ ዓንተ ወዝበልካ ያ ወዲ ሑመራ ህወሓት ንምውቃዕ ክብሉ ዝተሻረኽዎ ሽርኪ ኣብይ ኣሕመድ ሕዚ ዋጋ ይኽፍለሎ ገና ክኸፍል እዩ ዛንዛን ክብል እዩ ኣብይ ኣሕመድ ክትርኢ ኣልማዝ እንታይ በለ ትበል ቢካውዝ ሕጊ ጥሒሱ ይርክብ ገይሩ ሕጊ እንድሕር ምስ ላዕላዊ ሃገር ክትራኸብ ኮንካ ናይ ኢሚግሬሽን ሕጊ ኣሎ ናይ ንግዲ ሕጊ ኣሎ ብዙሕ ዘራኽበካ ነገር ተሃልዩ ምስ ህዝብኻ ተማይጥካ ምስ ዘሎ መራርሓ ተማይጥካ ኢኻ እትራኸብ ሽፍንፍን ኣቢሉ ስለ ዝተረኸቡ ከይዶም ተፃልዮም ህዚ ናይ ባሕሪ ዶ ናይ ዓሰብ ዶ እናበሉ ንኣነ ሓዘውዚ የጓትቱን ኣለዉ ኣይዶን ከር ዓሰብ ህዚ ኣነ ሕዚ ሓንቲ ግዜ ክውድእ የወዲ ሕመር ዓድል ሃበኒ ድሓር ትግራዋይቲ ክትቅፅል እያ ዓሰብ ንኣየይ ኣይንታየይ ንኣየይ ሕዚ ምዕራብ እያ ንኣየይ ደረቕ ወደበይ ምዕራብ ሃገረይ ምዕራብ ኣይኮነን ዶ ዓሰብ ክናፍቕ ህዳሴ ግድብ እውን ኣይናፍቆን ሕዚ ኣነ እቲ ዋጋ ዝኸፈል ኩሉ ህዳሴ ግድብ ከም ትግራወይቲ ኮይነ ማይ ክህልወኒ ኤሌክትሪክ ክህልወኒ ኢለ በቲ ዝነበረ 27 ዓመት ዛንዛን ኢለ ዝሸቀል ኩሉ ኣይ ዶን ኬር ኣባውት ህዳሴ ግድብ ንኣይ ሕዚ ግድበይ ልምዓተይ ምዕራብ ደረቕ ወደበይ ምዕራብ ካብ ጫፍ ምዕራብ እስካብ ጫፍ ሕሞራ ካብ ጫፍ ሕሞራ እስካብ ጫፍ ኢሮብ እያ ንኣይ ወደበይ ዓደይ ሶ ነፂርና ንቃለስ ብዛዕባ ዓሰብ ኢለ ህዚ ባቡ ሚድያ ውዚ ንኣና መፂኡ ክድንፍአልና ይኽድ ይዋጋእ ተደልዩ ምስ ድላዩ ምስ ብልፅግና ኮይኑ ተዋጊኡ ምስ ኤርትራ ተዋጊኡ ድላዮም ይገብሮ ኣይ ዶን ኬር ንተጋሪ ይምልከተና ንሕዚ ንኣና እዚ ዓሚ ዝረሳዕና እየ ኢና ዓሚ ትዝክር ኢኻ ወዲ ሕመራ ዓሚ ባቡ ሚድያ ኣለም ገና ኢሉ እንዳመፀናሃለይ ኣብኡ ዝተኸራኺርና እዩ ኣብ መንጎ ኤርትራን ኣብ መንጎ ትግራይ ኢትዮጵያን ዘሎ ውግእ ብዛዕባ ዓሰም ዝጓተትዎ ባዕሎም ይወድእዎ ኣይምልከተናን ኢልና ሽዕ ዝወፃና ኢና ስለዚ ብልፅግና ተጋሩ ብልፅግና ኣይትሕሙሙን ኣብዚ እንዳኣተኹም ከም እንባቡ ሚድያ ከም እንነፃነት ቴንክ ዩ ሶ ማች ወዲየ ቴንክ ዩ ኣሕዋተይ ቴንክ ዩ ሕጂ እንታይ ይመስለኩም እታ ናይ ልምዓት ኣጀንዳ ሪኽማ ክማኹ ዘላ ህዝብን መሬትን እያ ትብል ሽርሒ ፒፒን ናይ ህዝብና ስቃይን ዝብል ማለት ኣብይ ኣሕመድ ብኩሉ ፈቲን እዩ ክነግረኩም ተጋር ኣሕዋተይ ከየንዋሓልኩም ብቐዳማይ ጌታቸው ምዕራብ ትግራይ ዝኸዳ ሃለውለው ዝብል ነበረ ንህዝቢ ትግራይ ወኪሉ ኣይኮነን ህዝቢ ትግራይ ዝወከሎ የለን ውዕል ፕሪቶርያ ስምዕና ተፈራሪሙ ዝመፀ ሰብ ሎሚ ምስቲ ተስማሚዕ ተፈራሪሙ ዝመፀ ምስቲ ጨፍጫፋይ ልዕሊዋ መሬትናን ህዝብናን ናብ መረበቱ ክመልስ ቅድሚ ኩናት ነበረት ትግራይ ናብ ነበረታ ክመልስ ዘይከኣለ ምስኡ ክሰርሕ ከሎ ምክንያቱስ ናይ ብልፅግና ተለኣኻይ ከም ነበረ ኢሉ ዓለም ኣረጋጊፁ ኣሎ ማለት ኣብ ሕመራ ከይዱ እንታይ ከም ዝነበረ ሪኽሞ ተስፋ ምቑራፅ بعد ما كذا ودريخ ما كم أنشأت شقريرهم تسمع مراسي هنا حدا نقول لازم حوار بيدي خمس زارو دينا لي حاجة مرسى قصادم سعيد زارو ده أنا جزء بلين حكي أنت فن زارو حد جزء خبك وتسلم تخبك وانا جزء أحد من قطعمي حراي حتى قبل لي مسلوكم أبي أحمد حجام محورة ميديا وسيو نصهم نهالو هجا منقست يخبر نحنا نهالنا زي خبر المقنعات يلو هلا يدخل انت هايلو مسكالو وصاتني ياسي راخا ولو مالت مسير ترايز بلله تمال ده هجا منقست ده يتحسن نسو أصغرنا إثيوبيا بملو تانكتاتن دروناتن تحيزو بإرترا ساقير نديو هجا منقست تحيسو ندي نزب سراي تشاف
ስለዚህ እንድሕር ህገ መንግስት ሃልዩ ኢትዮጵያ በቋንቋ እንዲያ ተኻሊላ በቋንቋ ስለተኻለለት አምሓራ ክልል ዝበሃል አይነበረን ኦሮሞ ክልል ዝበሃል ቤኒሻንጉል ዓፋር ዝበሃል አይነበረን ስለዚህ ህገ መንግስት እንድሕር ቀሪደሞ እዚኦም ዝበሃሉ የለውን ስለዚህ ህገ መንግስት አሎ ዝብለና እንተ ኮይኑ ቅድሚ ኩናት ነበረ ትግራይ ኮለና ነበረታ በቋንቋ ተኻለለት ናብ ነበረታ ትመለስ ይሕቶ ከምዚ ልመጽ ሕጂ ክዛረብ ከሎስ ዝዋقع ኣይኮነኒ ሓንቲ ግዜ ሞ ትግራይ ስሩ كبكي ما تقراوي تخبك قصلسكي حد غزا خبكي حفته تقراوي تحفته يقرتا ود صلم تقصل حصرها صبنا بلانا عندهم الله اسمع الله دي هذا انه ثانك يو سمع الله اوكي ثانك يو حجي انتي دي تناتنا شجر اب برنا تغيرنا نحنا بعقيتاچو ردا صوت لا تقراي تفطيره ብዙሓት ሰባት ያው ማለት ከም ጌታቸው ረዳ ዝወደቀ ኣብ ትግራይ ኣሎ ኢለ ኣምናን ብጣዕሚ ወዲኦ ትግራይ ሓደ ነገር ትውስን ለው ሕጂ ትውስን ያ ኣብ ቀረባ ግዜ ሃገርነት ሕወሓት ክውስን እዩ ንሃገርና ንቀረበ በዚ ሕጂ ክብል እዚኣ ሓዝዋ 100% ጌታቸው ረዳ ጻወተላ ትግራይ የላን በዚ ሕጂ የላን ሕሞራ ጌታቸው ረዳ ንቀጻላ ይረኽባን ድሕሪ 6 ወርሒ 5 ወርሒ 2 ወርሒ ኣይንፈልጥ የለን ጌታቸው ረዳ ዝበሃል ሰብኣይ እቱ ዓጅዎ ዝነበረ ብናቱ ወታደር ጆኖሳይደር ናይ ትግራይ እሱ እውን የለን ኣብ ምዕራብ ትግራይ ኣይህሉ معازه حوحات كتوسن كلا غزي ماتي معازه صباحيا عند حد صباح نرينا ابز حصار غزي كوسني ودي وتدرا ودي نحي واحد رقم طرح يتريوا واحد ماتي انا في مسمر ازي او كايام تي خاي غدا كونس يا حقي بوليتيكا تግራይ ዝፈልጥ ኢና نزارب ዘለና احنا ودصلمتي تاع زربا زلها تخكل يخا مخنياتن حزب اثيوبيا كل سبرايز لغورو يحوحل بقى تودي اكو مسلكه تودي قصل حوي بقى خنوداينا حجي زي ودي ما زي قال انت غيرهم احنا مصوم يلنا انتو غير كان نقحلو حوحات كما حوحات لما انت ودي وندي افريكو عرب بريتيرا افريكو ابي احمد مزي نجيتاچو ردا اسفلت يلو وانا ጌታቸው ረዳ ይትፈልጥ እንተ ጋር ትዲኤፍ ከተፈልጥና ኑር ዘለና ጌታቸው ረዳ ሓንቲ ተኩሰ ይፈልጥ ወሪድዎ ኣብ ነበለት ደው ኣቢልዎ ዝነበረ ትዲኤፍ ናይ አብይ አሕመድ ወታደራት ዝረገፉሉ ቡኡ ፈሪሙስ ንጌታቸው ረዳ ሰፋ ግዛዕ ዝብሎ ነበረ ጻድቃን ሽማግለሳ ወዲ 80 ዓመት ታይ ክገብር ዝኽእል ሕጂ ይሕፍረካ በቃ ብጣዕሚ ማጌታቸው ረዳኩም ዝኸድኩ ኣብ ጄኖሳይድ ትግራይ ደመቅሙ ኮነ ዝበሃል ዓለም ዝመዝግወቶ ምሱ ከፊል ክዛረብ ደስ ይብለኩም ኣዋት ማጌታቸው ረዳ ዝድግፉ እንተለይኩም ኣብ ታሕት ኣብ ላዕሊ ኣይፈልጥና ሕወሓት ግን ዓብይ መስመር ሒዙ ይመጽሎ ኩላ ዝሓፍረሉ እንት ግራባይ ካል ላዕሊ ዘብጽሕ ሓደ ደረጃ ዘውጽእ ነገር ይመጽሎ نزي حنصبي لنا مسح واحد كان ندقف لنا مواطينا سايا معرف تግራይ ود معرفت اللي خوزي كتملت خوينا زي ولقتاي غزع زبل زي شتات ጨራው زيو عفو ناي ጫት ዝበለ እሱ ገርፍዎ ولقتاي ገለ ዝብለው ሓደ ናይ ጫት ሰባት ለው ይፈልጠሚና زي ናይ ሓደ ትግራዋይ ጥይት አጥፊ ዝብል ንዕኦም ለጥፎ ሚና ካብ معرف تግራይ የለው ሰቶም أتفهموا إيه هزبنا أو كأن بسلامه إنا نعم نتفو أبتقرأي قل حيلي خمزي ولا مغيرنا نتفو منا نعم كم إنسا نحنا نقاسينا ما قاسمات كم ما قاسينا نقاسم نعم نفسي أخي نبلا تخيد نو نبلا نو تبل إنا نقورم نعم ما كم إنسا يتقتلون حانتا يتقورن
أبناء معرفة تقرأي زلقن كم تجيتها تشوف ولا زي كونه كم تجيتها تشوف رد زخ حدا تقرأي زي كونت حوحت حدا وسنة وسينا أو قراءة جزء تسمع عنها زبل من اللني أنا محيا سوري ثانك يو زعب خلنا عندي ثانك يو تقرأي تقصلي تقرأي تحبتي تقصلي تاب تاب ناقوركم أحواتي تاب تاب كوبي لينك ناقورناها بلو قصلي تقرأي تجيكنا زقة هامين إخاتكم نحنا ديكم يسمع عندنا اسمع الله يا سلامينا سلامينا نقولني الشيء امبار أنا عبزاني لما أنت الناقرات اللي أتني عبي عفوت يوناي متجرش أيو تناقير ومبار ناقورت أنحيو أو كلنا بتقرأي نحبان انت قارو زخوانان يقورو زنابرنا رأنا ناقورو زنابر رئينا عوشتنا حزنا يتسأنحنا ايزي بمعراب مريثنا بهزبنا كم زين الدارادر كم زفلت كامني مجمريا ورار كجمرتلو مالتيو نتي صوصو زخانا جنوسايد عم معراب يجميرو هزو معراب بزلن زيدلن مسارات تقيمهم تشفشفهم نبحر تصدف نبحري بحوز قصد بحوي اسور زطفا نسودان زخده على تግራይ ኣብ ኩለን ናይ ትግራይ ቦታታት ተበቲኑ ዝነብር ዘሎ ሓያል ወንጀል ተፈጽሞለ ህዝቢ እዩ እዚ ድማ እታ ምዕራብ ትበሃል መሬት ንኸይት ምለስ ዳግም ቆላ ሒልና ከም ዘይንሪያ እያ ተጀማሮ ኣባና أبي أحمد تلعي لخنن أفتقرأ جفشاف جمير ببروغراميو زي أجندا زي قريت أم حراين تقرأيوان أقبابي من خلتها أنا 50 الرعا غيرهم نعد ما مولد سألاتنا خنكون الساعتهم لما نيوعلهم روحان خعبيو إيو زانا قرزي أغيرهم عاوزي ذكر آخرين لن زالو ما أنت منسيو أي مريتكم من زبالنا كاو مجمري جمير لا نقرنا صنحيو ادخل كل ول مسانا معادستنا يرخيدو زحازي حزنبر مريت زحازي زغزا اجزايو معرف زغزا اجزايو لنا اجيتاچو قدم عمت مالتي عن احنا جن تجارخ نجفجف خلنا خام مجمريات حيزنا حق منجستي يكبر إلنا أين واتينا عن حنا عاوزي عدنان مننتنان حاتيتنا يخونان نخنشف بعلو قالون زي لن مساريات تأكيو مسقورو عاوتي مسفلوتون زي فلوتون حابيرو نهزب تقراي تشفشفو بعلو يتحقى منجستي أفريسو دس كولو خلو عيفرسكوون يبل دس سيكولو خلو دما عيفرسكوون علو يبلكا ازي بني عاوي يحق زي كونس نايو على المداني يحق اللويو كوم انت زي نخوون دما نحنا وعل بريتوريا بناي كل المراحتنا عي متفتس امن نيرو حالي نقر كل سعودي يبلنا تدي في خوني كيدو فريمو حوحات بهالأكل يفريمو تحوحات بارت دما كابناي وعلو سبات وكيلو خيدوم فريمو متيو تمالي منشنز قبرا ساتنايل حانت نيرا اتومز فرو مسايا يوم النيو يا مسألو مخنياتهم لا تسرح سرح زنورو اتبقى امنيتا هزبن ودبن
ተገልግሉ ኢኹም ኢሉ ዝወከሎም ግን ምሳና ኣብዚ ኣለብ ትግራይ ውክልናይ ከልዕል እየ ናይ ምባል መብት ኣለና ተጋሩ እዚ ሓድሽ ይኾነን ዝነበረ እዩ አብይ ጌታቸው ወኪለ እየ ወኪሉ ጻድቃን ወኪለ እየ እዋ ካልእቱን ፊድ እዚኦም እሱ ፊድ ዝገበሮም ናታ ዓላማ ዝፍጽሙ እዮም አንሕና ግን ታይ ንገብር ከም ተጋሩ ኮይና እዞም ዝወከልናዮም ሰባት ምስ አብይ የለው አንሕና ድማ ታውድብ ዓባይ ድማ ምሳና አላ ኣብ ስራሓ ኣቦታ አላ አድሊና ነቅፋ አድሊና ንድግፋ አድሊና ንጸርፋ ኣቦታ አላ አይ አና ከሙድብ መጠን ዝወደኩዎ ዝወከልኩዎም ሰባት ክስቶን ውክልናይ አልዒለ እያ እቲ ዝነበረ ውዕል ፕሪቶሪያ ግን ሕዝውን ማዓንጣ እስጢመ ከኸስስየ ተይላ እዚ መብት እዚ ተደገፈ መብት ኣለና ማንም ናመጻኻ ናይ ዘርአኻ ናይ ቦኻ ናይ ሓትነኻ ናይ ልዕልካ እንትግራዋይ ሕወሓት ሸይጣት ሕወሓት ጌራቶ እሱ ብናይኩም ዝነበረ ግዜ ኢና አንሕና ግን ኣብ ናይ መንነት ንሕቶ ግን መቃለሲና ዓላማና ትግራዋይነት እዩ ነይሩ ሓንቲ ክልል ትግራይ ትበሃል ኣብ ኢትዮጵያ ተቐመጥ ዝነበረት ብናይ ዋዕላ ዓዲ ተጨፍጪፋ ህዝባ ተበቲኑ መሬት ሲኢና ኣብ ሕማቅ ኩነታት ዘላ እያ እዚኣ ከዓ ንድሕንነታ ክትብል ሰራዊት መስሪታ መኪታ መንነታ ኣፍሊጣላ ሎሚ ናፍቲ ዝነበርክዎ መልሱኒ ኣትብል ዘላ አንተ ትዛረቦ ነርባቡ ሃገርነት ዝበሃል ነገር ኢና ሓትትን ዘለና ረብሓና ኢና ንሓት ዘለና ሰርቫይቭ ኢና ንሕና መሬትና ኢና መልሱና ንብል ዘለና አንሕና ሃገርነት ይኾነስ እንድሕር ዝሕገ መንግስቲ እዚ ተኸቲሉ ሰብኣይ ዚስ ናፍታ ናይ መንነትና ናይ 2013 ዓመተ ምህረት ዝነበረት ይመልሰና ጂኖሳይደር ምዃኑ ኣሚኑ ቅጽዓት ይቀበለልና ዘዝመፀ መንግስቲ ንትግራይ እናዳኸመ ናጨፍጨፈ ንኸይነብር መእሰር ይገበሮ ኢና ካሊ አንሕና ምስ ጎራብቲ ፍቅሪ ክንምስርት ዘይንውር እሳቶም ድማ ካሊ ዓድም ጽዮም ዓለም ዝሰርሐን ድሮናት ኣብ ርእሲና ኣብ ተጋሩ ፕራክቲስ ክገብሩለን ክላማምዱለን ፍቁድ ዝበሃል ነገር የለን ካብቶም ተኸልከሉ እንበዓሉ ዋይት ፎስፈረስ ኣብ ህዝቢ ትግራይ ፈሲሱ ህዝብና ዝቀተለ ኣሲድ እዩ ኖ ተባሂሉ ዓለም ድሮናት ንመጀመርያ ግዜ ኣብ ትግራይ እየን ፈሲሰን ሓንቲ ዓዲ ናይ ባዕላ ዓዲ ንክልል ፈርያ ክትጭፍጭፍ ከላ ጀማሪ አብይ አሕመድ እዩ ጂኖሳይደር እዩ ተኸሳሲ እዩ ሕገ መንግስቲ ከፍርስ ተኾይኑ እተን ኩለን ዝነበራ ክልል ይኹን ዝደርበየን ይኹን ክድርበየን ዝሓስብ ዘሎ ተኣኪበን እዚ ሕገ መንግስቲ እዚ ክፈርስ ተኾይኑ ተነጊረን ይን ኣፍሪሰ ኢልካ ኢኻ እምበር ጂኖሳይድ ምስ ፈጸምካ አይ ጂኖሳይድ ስለዝፈጸምኩ እዚ ንዝነውፅዮ እዩ ዝበሃል የለን መሃይም ይኹን ሕገ መንግስቲ ሕገ መንግስቲ ከተፍርስ ተኾንካ ናይ ባዕሉ ሪኳየርመንት ኣለዎ እዩ አንሕና ግን ጨኒቁና ዝኒኦ ወይ ኸይድኩም ኩይዱልና ወይ ሓቢርኩም ሰና ተቃለሱ ሕሞራት ምጻእ ሕሞራት ኸይድ ክትመጽእ እያ ማርክ ማይ ወርድ ክትመጽእ እያ ትግራዋይ ኣብ አንቀሩ ዝበጽሐ ክሳዱ ኣይቆርጽን ክሳድና ኣይንቆርጽን ንሕና ምስ ክሳድና ክንነብር ኢና እንደሊ ከምቲ ብጾትና ኢዶምን እግሮምን ቆሪጾም ኣብ ዓራት ድቂሶምና ዝኒው ንሕና እውን መሬትና ተቆራሪጹ ዓድና ረኪብና ኣይንነብርን ኣብዚኣ ዘለኻ ገረብ በሓኽላ እዚኣ ክትፈልጥ ኣለካ ጽባሕ ንጉሆታት ትግራይ ደልዲላ እግራ ምስ ረገጸት ግን ትፍርድ ንዓኻትኩም እዩ ኣብዚኣ ኩልኻ ቃል ተሓውስ ኣለኻ ህዝቢ ምዕራብ ከም ጉሓፍ ከም መዳራደሪ ዕዳጋ ጌርኩም ገሌኻ ንዓናይ ምሳይ ትብልዎ ገሌኻ ዝብተባሃልካ ይስማዕ ትብሎ
قاليخا سرناي تخلكلو كتوجح يا قريبا يا زحاوي ينقر نيرو عنتو حواحات تنكيرا تسحيل عوتيا إن بعد جيتاتشو بمخحادهم حواحات كتنكر جيروا هزبي بي اونست هزب تقراين جيتاتشو دقف وينيرو خنياتهم لو تلالاي يا وقاين دلين كالي إزول بروباغاندا نيرو هزبي تصوح حزري ودقف ويو ما نسيت سريع تقراويتي እሺ ግን እዞም ሰባት እዚኣቶም ግን እቲ ዓላማ ብልጽግና ኣብ ትግራይ ምጽኦም ከስፋሕፍሕዎና ደልዩ ምስከዱ እቲ ህዝቢ ባዕሉ ይነጽግዎም ጌታቸው ውፃእ ዝወለ የለን ኣብዚኣ ሓንቲ ጽሕፍ ስለ ዝነበርት የወዲ ሕማራ ጌታቸው ውፃእ ዝወለ ህዝቢ የብሉን ባዕሉ ግን ኣብ ህዝቢ ኣመኔታ ዝሰኣነ ምዃኑ ስለ ዝፈለጠ ባዕሉ ሪዛይን ገይሩ ካብ ትግራይ ከይዱ ናብ ብልጽግና ኦፊስ ኣትዩ ዘሎ ህዝቢ ትግራይ እስኻ ውፃእ እስኻ እተይ ይበለን ህዝብኻ ኣድሕን ይሉ ህዝብኻ ኣድሕን ስለ ዘይከኣለ ወንጀለኛ ስለ ዝኾነ ብዶም ብጾትና ዝመፀ ሓፃዊንቲ ናይ መኪና ናይ ከበድቲ ብረትን ተቃፀለና 7 ሕጉም መላእ ትግራይ ዝነበረ ፈሪሙ ዘውፀአ ካልኦት መድሓኒት ተሰሪቆም ተባሂሎም ክክሰስ ከለው እቶም ሰባት ንሳቶም ናብ ናይ ባዕሉ ጉጅለ እናወደበ ንትግራይ ኣብ ውሽጢ ኮይኑ ናድመያ ነይሩ ፋይናል ክፍለጥ መሰለ ግን ባዕሉ ጎዩ ሃዲሙ እና ንሕና ሕዚ ክንዕወቲና ዓድና ክንመለሲና መዕንቀፍ ኣይደንጎላ ግን ድሕርበል ቦታ ክሓዘልና ያኔለ ثانك يو حبتي ثانك يو تقراويت لبام تعمي يكرتا ميكي له او زي مسير له ود حمرا انا باي ذوي انتوي نبز غزا خنو قاصر خلناس مس تقراويت حبتي ميكي تقراي قرا هاري نغريو ناب غزو مسي بزحنا تسواسينا ناب ود حمرا انت اكو بايلناس ناب خاينا مسحسينا رغصيا خوينا دحر اخفتك ود حمرس دليكاي دلي سب انغلن انت نلوني دلي ود حمرس انك رغصيا خوينا دحر اخفتك غرفو تاي فرا انتي نيرو مقاط انا كون غوي حجيته سي انا بصراحتي لكي سبب هو توكل انا نود حمرا نخيد قالت واحد سي ازخنا غزا نيرنا هو بس نود حمرا نخيد همز مشلكا نخيد ود حمرا قالت واحد ناس تاكبنا تراو تكون قدم يزرز نخيد واحد ناس انكا نازخنا غزاتي نود ميكيتاتي مس ميكون يصاويته قالنا خلياتي نتا قبل لتي در مقاتي دمر رصيت نتا تقراي تحت زورتو تقراي انت وزي ساعات او زي جز او زي لنا لخنسات ماير تقراي تحبرن نايت ملوصيتي تقراي حجون كم تزنورت نايت مالين تحبيرا حد انت خوينا I don't know زي اللي تأمر كفتري زي اللي تأمر كفتن قومتن لعلي تأمر كفتري زي ناتي رديتي او نفت خون زمص اكا ነገር ታዩ እንተልካኒ ሰራዊት ትግራይ አና ገጣሚ ኮይኑ ኣብ ሚኪ ወናለው ይፈልጣኒዩ ካልቶም ይፈልጥኒዮም ኣብ ኣርም ሰብዓ ዘሎ አደካሎ ኣርም ሰብዓስ ማንም ይፈልጠዩ ኣብ ኣርም ሰብዓ ትሪዎ ብምስሊ ሰራዊት ጥራሕ ይኮነን ክንዱ ሰልጠነ ደገ ዘሎ ሰራዊት ኣሎ ካው ጀሚሮ ማለት او دغ زلس يلو صبه كح تبل طرح كح تبل زبل دمص يسمع وتجمر قديلو زحقس ركز زمسلو تغلايني سلطيني بدن بغير سلطينو استقمط سراويت زي تايبال تطبابق سراويت ني انا خفت سراسو تي نعلامو نخل ነገር ተዳልዩ افቲ ጸገመን ገልን ኮይኑ አኑ 4 ዓመተን ገልን ምስ ጸኒሐ نخلت ورح أعرف الله ناتي أكلي يا خبري يا مسجوني كفت زلت النفقات دي نخلت ورح لي فس أنا حلهم أون ناتي أكلي دحين سجمل تفتر يفتر تأمر تجريس تفتر دحرة جمالك شو علامات لينك مثلا شو من علامات حبيبنا نريخون قد ما حجي كابز نبرز قدت هي وصل زيل
تمام راحون بأمد لوات جيرهم يخول يوم إلا أنا نقمت تزيجورون نعم أمينا يتقمتنا إن إحنا نطي غيب زح من يتقدم حجي تدلنا لهم تيجهم تجورنا سلنفلت إن إحنا نحتى يزبزح ساتم كابز دليو مالتي تمالي خمسين جيجا لكم لما أتخمي لهم الله هذا اجب فنج مالتي نطيق نركب سلازلو ناي صباح حسابي بلا الناس كي تقراي حمراس بنصان تكركب ايسب زهبتها ليو ناي جيتاچو ردا املاختها ليو ناي بلصقنا املاختها ليو يتو انا اتو شي لا اتو يزو لمن ايخل كلمن ولا افتزلخو حمدايت بوتا خوينا صف حمرا خوينا اتو شي نجيتاچو ردا من اتو صباح كنت تقراوا ايمو خمزي بصحني خمزي تبدل خيبلني زيادة راح ترى أنا خيمس علينا باي ترفقين بقرسلان زي عوات نقريلا قريبة بخيات بزيح الله ناس تقرأي تكسني أيدلني مارجمير الله دعني دلينا نزي شت أرازي نبعد الفضل قومتات اللومو تقرأي بدك أتفرع تقرأي أرم سبعة في الله مرتي أنا تم أرم تقرأي دلو تم بحاول تفتنوا وسلا زخنوا نعم حدش نقرأي خنوا أرم سبعة جن تسحيل زواسي بقى تسحيلي بحوت فتينوس تسحيله كم بحدش يا أخلني بقى عاوزي هون كون موتيو أفتي أخون كون موتيا إلو زأمانة سلازم خنا بأرم سبعة زي أمن تهليو حسوي أنتو فيدريس كأرم سبعة مري قوم زمسو قال زي فيك نقول فمو أبو تعالى أرم سبعة مسأندو تبقى مكانك إذا تبيها زي 100% تي أخذت صفع خمسة لذلو خمسة نعنا قبلنا يوم خمسة لكم صلاعين نعقنمو جين سلنا نعمي بس كي نخد نرخب أما جن نرخبنا فهو سم تحتين نحن العلي كم تا أدينا زولتو أدينا بزيتنا سم لا تحتين نحن العلي أما جن نرخبنا نرخبنا ما قدي ስለዚህ ኣብዚ ዝሕፍር ነገር የብልና ተጋሩ خرعو ማሪ ኣነ ብርግፀኝን ተኮይነ ዘር ዘሎ ንخرع ሲልና ኣይኮነን ሕጂ ቀደሙን ሰገርና ይእኽረኩም ድል ሕጂ ደሞ ሲሉ መስኮት ጸልዓ ክንዳረኸብካ ተወقعል ሕጂ ጸልዓ ክንፈተው ከን ዘይትፈልጠሉ ንሓሊፍና ኢና ንኺድ ሲልና ንኺድ بدنب جيرنا خنوقع منا بدنب سيرنا نصر منصر جيرناس نوقع منا أمونني نخيد قعدنا نقصر تقرأي عندنا قصتي يا قدمون عند قرعتي بدك حفرت بقدمياتها توني نوع عصا تقرأي واي مثلنا قعتي خنا واي ود حمرا كما قالت أمسان حتى لأني بالنسبة لي بالكون عخامي كتقرأي عندي سكاني لا سأجمل أنا كوار مسوا أنا هو تزربات عين فلتان دي من ياتس بدس لزبدني كده خاص الجيرية مالتي لازم حاجة تاريخ ولا لي مسلك تجارح واتي تيستد إيريا بأمارا يقبّانيال الميبال بوتا بتقرأ يقبّانيال الميبال بوتا السنة تفتح لميلو الراسو كمان قصتو ملاشال يتكبروا مكربيت بانكرون دي استول مفلقو إثيوبيا وسط بأوروميانا بأمارانا بسومالي بمنا مكاكل دنبر يلم وسن بيتشانير وسن سياسكمت كل الأند هولاد سوست سيل كمان قصتو قبل يجنا عاصمر تشينوا كارتا يوروميان إذا بشاشة حجي سمعهم معهم كللات نايب علم دوب اللوني كلل اللون مسلكة تبوتها زواسنن اللون نايب مولنا بكاب زلوا زواسنن بوتاتات اللون نايب علم كله نايب مسلكة نايب ستيت كله بانديرنا اللون نايب علم كله هج اللون أبا أمريكا حجي يونايتد ستيت يبها يونايتد ستيت كده حجي بفيدرال بمولو